ሰላም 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 ሰላም፣ ከመይ ትኸውን? ተደሓን ደለኹም እየ። ኦራይት፣ ከምቲ ልሙድ ከዓ ሓበሻ ኤዱኬሽን ጠበልበል እንዳበልና መፂና ኣለና። ኣብዛ ሎማዓንቲ ትመሃርዋ ኣርእስቲ ኣሕዋት ሲሪየስሊ ክትመሃርዋ ደስ ይብለና። ስፔሻሊ ኣብዚ ሰዓት እዚ ናይ ቅልውላው ማርኬት ወይ ከዓ ብሰንኪ ትራምፕ ማርኬት ክራሽ ንርኢ ከም ዘለና ኩልና ንፈልጥ ኢና። ሎማዓንቲ እውን ክራሽ ገይሩ ኣሎ። ሶ ኣብዚ ሰዓት እዚ ገንዘብ የብለይን ኢንቨስት ክገብር፣ ፐርሰናል ኣድቫይስ ኣይኮነን። ሶ ገንዘብ እንተዘይብልካ ንስኻ ንኢንቨስትመንት፣ ሶ ሓበሻ ኤዱኬሽን እንታይ እዩ ክምህረካ ሎማዓንቲ? ኦራይት፣ ንሕና ገንዘብ ንኢንቨስትመንት የብልናን። ኦኬ፣ እንታይ ከ ካበይ ኣምፂና ኢንቨስት ክንገብር? ነዚ ዘሎ በነፊት፣ ነዚ ዘሎ ማርኬት ምውዳቕ ብኸመይ ክንጥቀመሉ ንኽእል? ከባቢ ሸሞንተ ሜላ ናይ ገንዘብ ኣማፃፃ ኢና ክንምህር። ነዘን ሸሞንተ ብስነ ስርዓት ገይርኩም እንድሕር ተማሂርኩሞ ኣሕዋት፣ ኣይ ኖው ለውጢ ከም ተርእዩ። እዚ ረኺብናዮ ዘለና ቢግ ኣድቫንቴጅ ናይ ዕድል ናይ ምግዛእ፣ ለውጢ ናይ ምርኣይ፣ ነዚ ኢና ክንገልጽ። ከምቲ ልሙድ መሰጋገሪ ንእሽተይ ሙዚቃ ክንገብር ኢና። ኣብርሃ ኣሎ ወዲ ሓወበይ ኣሎ ክበል። ኦኬ። ኣብ ግምግም ቃላይ ቀላሚጦስ እዛ ሓወይ ተዝምለስ። ኣብ ግምግም ቃላይ ቀላሚጦስ እዛ ሓወይ ተዝምለስ። ኣብ ግምግም ቃላይ ቀላሚጦስ እዛ ሓወይ ተዝምለስ። ኣበይ ዳለዉ መሓዙተይ ንመን ኢለ ክሓትት? ኣበይ ዳለዉ መሓዙተይ ንመን ኢለ ክሓትት? ኣበይ ዳለዉ መሓዙተይ ንመን ኢለ ክሓትት? ኣይቀርምን ኣይቀርምን ወላ ሰሙን ክኹን እዩ። ኣበና እምበረይ ተላይ በራውረይ፣ በይ፣ በይ፣ ልቡ ክሰብር፣ በይ። ኣይ። ኣበና እምበረይ ተላይ በራውረይ፣ በይ፣ በይ፣ ልቡ ክሰብር፣ በይ። ኣይ። ኣዱርየ ዱርየ፣ ኣዱርየ ዱርየ፣ ኣያይ ተመላኒ፣ ንስኻ ንስኻ፣ እንታይ ክትበሊ ኢኺ፣ ካብታ ሸሓኒ ኢኺ፣ እንታይ ክትሰቲ ኢኺ፣ ካብታ ብጋሽ ኢኺ፣ ኣበይ ክትድግሲ፣ ኣብታ ኣበዘኺ። ኣበና እምበረይ ተላይ በራውረይ፣ ናይ ልበይ፣ ናይ ልበይ፣ ልቡ ክዛረብ ናይ ልበይ። ኣይ። ኣበና እምበረይ ተላይ በራውረይ፣ ናይ ልበይ፣ ናይ ልበይ፣ ልቡ ክዛረብ ናይ ልበይ። ኣይ። ንዕናባይ፣ ንዕናባይ፣ ብረይ ንዕናባይ፣ ንዕናባይ። ንዕናባይ፣ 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 ንዕናባይ። ሰላም ዘር ንዕናባይ፣ በካ ዓለባይ፣ ዘዛ ንእሽቶ፣ ናይ ከተማቶ፣ በዓል ምሳኺ፣ ኣለኹ ጎንኺ፣ ብኣኺ ሚዘነይ፣ እዚኣ ሓዳነይ፣ ሚዘነይ፣ ሰይ ሰለል፣ ሰይ ሰለል። ንዕናባይ ንዕናባየ ንዕናባይ ንዕናባየ። ንዕናባይ ንዕናባየ ንዕናባይ ንዕናባየ። ዘር ንዕናባይ በካ ዓለባይ ዘርዛ ንእሽቶ ደይከትትቶ ዘርዛ ዓባየይ ሰፋሕራየ ደይ ዝበል ኣይበላ ሓድር ኣዋይላ ክንዶም ይዘረይ ጽናት ዛጎነይ። ለለይ ወደው ወደይ ሳዳእ መደይ ጽዋዕ ከሎ ያኣገደይ በሊ ይግዕመደይ ነዚ ኣስቦ በይና እያየይ ሰጃ ሓዲሩ ልምእያየይ ዘሪሚ ዘሬይ ዘሪሚ ዘሬይ ሓፍለክ ደሞ ዘግህ ዘሬይ ገልገለ መስቀል ይመስል ደሚቁ ግርማኺ ይገባለኹ ሕልዩ ትቐርብ ዓይንኺ ያለ ገዝኪ በሊ ሸመን ኣብ ዝቕድመይ እንደለነዩ ኣነ ንስኺ ዓለመይ ናተይ ትደልዮ ዘይንዓኺ ኣነ ምንም ኣይለዮ ዙርያኺ ለቢስኪ ሸነን መበሊ ገለ መስቀል ይመስል ደሚቁ ግርማኺ ይተባህለኩ ሕልዩ ትቐርብ ዓይንኺ። ደቂ ዓድና ሽፎን እየን ዝኽደና፣ ሽፎን እየን። ደቂ ዓድና ሽፎን እየን ዝኽደና፣ ሽፎን እየን። ደቂ ዓድና ሽፎን እየን ዝኽደና፣ ሽፎን እየን። All right, all right, all right. Here you go, guys. Thank you. Well, yeah. I thought can you go right there? I know. Yeah. ሓውያ ንኹን። Yeah. You know why? You gotta be stressed out ዝበሃል ኣሎ, right? You gotta enjoy sometimes. ንቕንቕ ክትብል ኣለካ እታ ወዲ እምባሕ በል። So ከምቲ ልሙድ ሓበሻ ኤዱኬሽን መፂና ዘለና ኣሕዋት ብሓደ ነጥቢ ኢና ሎማዓንቲ መፂና ዘለና። ከም ዝርእይዎ ማርኬትና ናይ ብሓቂ bleeding, like, all the way going down. ዋላ ሎማዓንቲ እውን ዳውን ኮይኑ ከም ዘሎ ርኢና ኣለና። ብሰንኪ እንታይ? ናይ ትራምፕ እዩ። ትራምፕ ንሜክሲኮ ግብረ መልሲ ዝሃቦ እዩ። ስእልካ ናይ ሜክሲኮ እንታይ እዮም ገይሮም? ሶሪ፣ ካናዳ፣ ና ሜክሲኮ፣ ካናዳ፣ ካናዳ። So anyway, different ቪድዮ ክትህልወን ትሕሸኒ በኣ ይተሓወሳ። So ነዚ ዘለዎ፣ by the way፣ ነዚ ማርኬትና ምውዳቕ ንሪኦ ዘለና ኩሉ ቢግ ድሮፕ ገይሩ ዘሎ ማርኬትና ብኸመይ ኢና ናይዚ ተጠቀምቲ ክንከውን ንኽእል? እዚ ፐርሰናል ፋይናንስ ዝወስድዎ ከዓ ኣይደልን እየ፣ ግን እዚ ኦፖርቹኒቲ እዚ እንድሕር ንሕና ክንጥቀመሉ ኮይንና ሲ፣ ኦኬ፣ ገንዘብ ዘይክህልወና ይኽእል እዩ። Then ከመይ ዓይነት ገንዘብ ከነምፅእ ንኽእል? ካበይ ገንዘብ ከነምፅእ ንኽእል? እንታይ ክንገብር ንኽእል? ነዚ ዘሎ ቢግ ዝኾነ ድሮፕ በቃ ኣዝዩ ኣዝዩ ኦልሞስት በዓል ተስላ ክንርኢ ልዕሊ 50%፣ on average 50% ድሮፕ ገይረን ዘለዋ፣ ልል ኣፕ ገይሩ ኣሎ። ኩሉ S&P about 8% ይኸውን። ኩሉ ናዝዳክ almost about 11, 12% down ኮይኑ። Let me share it to you guys. Okay. Okay. So we can see that market snapshot, big drop, right? ብዝተኸታተሊ በቃ ቢግ ድሮፕ እንተሪእና፣ Dow Industrial Company almost 8% pullback ኮይኑ ከም ዘሎ ርኢና ኣላ። ናስዳክ 13% ኣብ correction territory ኣትያ ናስዳክ። Then S&P 9.23%. This is a big drop ኣሕዋት፣ big drop ማለት እዩ። Alright, በዚ እንድሕር ከድና ከዓ single company ንኣብነት ኣማዞን correction almost 19%፣ ኣፕል ዳርጋ 16፣ 15%፣ ኔትፍሊክስ almost 16%፣ ማይክሮሶፍት ዳርጋ 19%፣ ኤንቪዲያ almost 29%፣ ኣፕል 20, and then let's go ተስላ 52, little up today ተስላ ማለት እዩ፣ almost 230። ተስላ ኣብ crash እያ ዘላ ሕጂ። ተስላ is crashing ማለት እዩ። So እዚ ኩሉ ኣሎ okay ንብል ኣለና። እዚ ማርኬትና ማዕረ ክንድዚ ወዲቑ እንድሕር ንብል ኣሊና፣ okay ንሕና alright እንታይ ክንገብር ንኽእል ኣብዚ ሰዓት እዚ? Alright, እንታይ ኢና ክንገብር ንኽእል ኣብዚ ሰዓት እዚ? Okay, ማርኬትና ማዕረ ክንድዚ እንድሕር ወዲቑ ንርኢ ኣሊና፣ okay ማርኬትና ማዕረ ክንድዚ drop እንድሕር ንርኢ ኣሊና፣ so not personal advice always. So ንሕና ካፒታል የድልየና፣ ገንዘብ የድልየና፣ cash የድልየና ነዚ ዘሎ opportunity ንምግዛእ። Simple word እዚኣ። ስለዚ ሕጂ ክንገዝእ ኣለና ማለት ኣይኮነን። እንታይ ደኣ ማርኬትና ክንከታተሎ ይደሊ ማለት እታ ማርኬትና ምባለይ እኳ ገሊእኩም ዘይትፈትዋ። ማርኬትና ማለት ማርኬትና እዩ። Simple word ማርኬት ተበልናዮ እውን ፀገም ኣይኮነን፣ ከም ደስ ዝበለኩም በልዋ ማለት እዩ። ስለዚ ክንከታተሎ ንደሊ፣ ግን ናይ recession ዝነበረ ስክፍታ ሎማዓንቲ clean up ኮይኑ ኣሕዋት። Let me show you this calendar። እንድሕር ከይድኩም ናብቲ economically calendar እንድሕር ከይድኩም፣ okay ንሕና ምልክታት ናይ recession ክንርኢ ኢና ዝብል ግምታ ዝነበረ፣ ሎሚ ዝነበረና ሪፖርት ናይ job opening፣ ናይ ስራሕ ክፉት ቦታታት፣ okay ማርኬት ተፀበዮ 7.6 ሚልዮን ይኸውን ክፉት ናይ ስራሕ ቦታ ክህሉ፣ means ካምፓኒታት ብዙሓት ሰራሕተኛታት ክደልያ ወይ እውን ክፉት ክሳብ ክንድዚ ንክመልእ ኣለዎ። ኮይኑ ግን more ካብ ትፅቢት ንላዕሊ 7.7 ሚልዮን ይኸውን ናይ ስራሕ ክፉት ቦታ ኣሎ። እዚ ቁፅሪ እዚ ምውሳኹ ፅቡቕ ተርእዮ ናይ ማርኬት ይሕዋት። Okay, እዚ ቁፅሪ እዚ ምውሳኹ ፅቡቕ ተርእዮ። Okay, ማርኬት እንድሕር ተጨቢጡ ግን፣ okay ትፅቢትና 7.6 ሚልዮን ክፉት ናይ ስራሕ ቦታ ዕድል እንድሕር ናብ 6 ሚልዮን ናብ 5 ሚልዮን እንተወሪዱ፣ alright, we can see market downside ክንርኢ ምኽኣልና። ኮይኑ ግን ማርኬትና still ዕዳጋ እንታይ ይገብር ኣሎ? Still ንዑ ሰራሕተኛ ይደሊ ከም ዘሎ፣ ክፉት ናይ ስራሕ ቦታ ከም ዘሎ እዩ ዘርእየና ዘሎ። That is ካብታ ናይ ምውዳቕ ማርኬት ናይ recession ዝብል ኩነታት እንታይ ኮይና ኣላ? Kind of lose ገይራታ እዚኣ ማለት እዩ። Alright, እሞ እዚ ደኣ እሞ opening ናይ ስራሕ ሲ ብዙሕ ንህለ ኢና ንብል ዘለና። Okay, then እንታይ ኮይኑ ደኣ ሎማዓንቲ stock market ከምኡ ገይሩ drop ገይሩ? Alright, ሎማዓንቲ stock market drop ዝገበሮ ምክንያት because ምክንያቱ ትራምፕ እንደገና እንታይ ገይሩ? ቀረፅ ኣብ ልዕሊ ካናዳ ዳግማይ ቀረፅ ገይሩ። Okay, እንታይ ዓይነት ቀረፅ እዩ ገይሩ ንዝብል ሕቶ፣ almost ኣብ ናይ steel and aluminium ትራምፕ ብሰንኪ ናይ ካናዳ ናይ ኦሬቻ like whatever ሓደ ኣብ መሪሕነት ዘሎ ኣብ ልዕሊ ኤሌክትሪክ ናይ USA፣ ኣብ ናይ electricity ናይ USA 25% ቀረፅ ክንገብር ኢና። Okay, ሰደድ ካብ ካናዳ ናብ mostly ናብ በዓል ኒውዮርክ ዝመፅእ 25% ቀረፅ ክንገብር ኢና ምስ በለ፣ ንዕኡ ግብረ መልሲ እንታይ ገይሩ ትራምፕ ከዓ? 50% back ቀረፅ መሊሱ back። ስለዚ እዚኣ ናይ ሎማዓንቲ ማርኬት ተውድቓ ዘላ because of that እያ። ካልእ ዋላ ሓንቲ ይብላን። ምክንያቱ ትራምፕ another 50% ንካናዳ ቀረፅ፣ 25 ነይሩስ ሎሚ ከዓ 25 ደጊሙ፣ another 25% ስለ ዝደገመ ጥራሕ እዩ። Simple word, that is 25 ነይሩ ኣብ ናይ ምንታይ እዚ steel and aluminium ማለት እዩ። እንደገና another 25 ሎማዓንቲ ደጊሙ፣ ካብ ፅባሕ ተኣሽሙ ክኸውን active ንኸውን ማለት እዩ። Yeah, why ናይ ካናዳ 25 ኣብ electricity ይኹን ካልእ ካልእ ገይሩ ናይ ባዕሉ ኣለዎ። ንሱ ምስ ገበረ ኣው በል እንድሕር ከምኡ ጌርካ ኣነ ከዓ 25 ክደግመልካ እየ። That's why our market is drop ንህለኩም። ናይ ኦንታርዮ government እዩ፣ by the way፣ government ናይ ኦንታርዮ። I don't know who's this, who's the government Ontario. That's ኣብ electricity. Look this, Ontario slaps, Ontario, how do you say that? 25% tax increase on electricity export USA. Okay, ናብ USA ዝመፅእ electricity ካብኡ ኣሎ በዓል፣ I think so፣ በዓል ኒውዮርክ and ገለገለ ኣብቲ ዶባት ሃገራት፣ ኣብቲ ዶባት ዘለዋ ስቴታት ገለ electricity ካብ ካናዳ ይመፀኒ። So እንታይ ገይሩ ኣብአንሲ? 25% increase ገይሩ ቀረፅ ኣብኡ። ነዚኣ ግብረ መልሲ እዚኣ እዩ ከዓ ትራምፕ፣ oh well፣ ንስኻ ከምኡ ጌርካ ዶ? በል ኣባኻ ኣብ ናትካ ካባኻ ዝመፅእ ራእዮስ ካባኻ ዝመፅእ ናይ steel and aluminium ከዓ በል ኣነ ከዓ 25% ዝገበርክዎ ብቀዳማይ 25 ከዓ ክደግመሉ እየ። That is all our market got dropped. እዚ ብናምበር ተመፂና ወይ ከዓ ብገንዘብ ድሕር መፂና፣ I don't think so that much electricity ካብ ካናዳ ዝመፅእ ናብ USA, maybe like according about 4% ኣከባቢ፣ ግን it's not a big money. So the big money ትራምፕ ዝገብሮ ግብረ መልሲ ግን እቲ ዝዓበየ ማለት እዩ። So እዚ ናይ ኦንታሪዮ whatever governor is doing this. Okay, that's why our market got dropped, got hit ማለት እዩ። So እዚ ኩሉ ኩነታት ክመፅእ ከሎ፣ I know ኣብ ወርሒ 4 ዕለት 2 ከዓ ንፅበ ኣለና ማለት እዩ። So I know ኣብ ልዕሊ ትራምፕ ኣይትፃወቱ። ካናዳ ግደፉ እንዶ፣ ግደፉ እንዶ፣ ሰላም ሃቡና። ማርኬትና እኮ ውሪድኩምና። ሎሚ ዓንቲ ኻ ማርኬትና ውሪድኩምና። ሎሚ ኻ ገንዘብ ኣኽሲርኩምና። ካናዳ ግደፉ እንዶ፣ ምስ ሰብኣይ እዚ ኣይትፃወቱ በጃኹም ኢለኩም እንዳፈለጥኩሞ። ትማሊ፣ let me show you this. So ክመፅእ እየ። Anyway, I don't know፣ እታ ቪድዮ እኳ ናብዚ ከምፃ ዘይግባኣኒ እንደ ናብዚ ዘእትዋ ዘለኹ። So this is ናይ Canadian governor ማለት እዩ። Yes. Look this. Technology leaders at the White House today, including Intel, HP, Qualcomm, and IBM, to talk tariffs and stricter export rules. Canada's next prime minister to replace Justin Trudeau, former central bank head Mark Carney, already slamming Trump over tariffs. There's someone who's trying to weaken our economy. Okay, someone ንኣር ኢኮኖሚ ናህና weaken፣ በቃ ከዳኽሞ ዝፅዕር ዘሎ ይብል ኣሎ። I know he's blamed to Trump ማለት እዩ። ንትራምፕ ይዛረብ ዘሎ። Let's see. Yeah. Donald Trump. Donald Trump. And Donald Trump, as we know, has put, as the Prime Minister just said, unjustified tariffs on what we build, on what we sell, on how we make a living. He's attacking Canadian families, workers, and businesses, and we cannot let him succeed. I spoke with All right, that's the point. Okay, one of them. ሕጂ እንታይ እዩ እዚ ውግእ ኣብ መንጎ ካናዳ፣ ሜክሲኮ and USA ተፈጢሩ ዘሎ ኣሕዋት? Very, very bad. Like, yeah, thank you, Ontario. What, like, how do you say that, ሓጉሻ? Thank you, Ontario. Okay, so ናታ እቲ governor እዩ ተኣሽሙ ገይሩ። Electricity mostly ናብ በዓል ኒውዮርክ ናብ ካልእ ካልእ ዝመፅእ ኣሎ። So ነዚኡ ንሕና electricity ንበኩም እንዲና 25% ጌርና ኣለና። Okay, 25% ድሕር ጌርኩም ትራምፕ ከዓ ሎማዓንቲ ተሲኡ፣ okay፣ ኣብቲ ናትኩም ካብ ባኹም ዝመፅእ aluminium and steel ከዓ 25 ብቀዳማይ ገይረ ነይረ እንድየ፣ ሎሚ ከዓ 25 ወሲኸሉ ኣለኹ፣ 50%። Very bad. So is it gonna be ከምዚ ክቕፅል ድዩ ተልኩምኒ? Not really. It's gonna be slow down ክኸውን እዩ። Of course ስምማዕ ክፍጠር ይኽእል እዩ ኣብ ቀፃሊ። So እታ ቪድዮ ግን ክመልሳ ገይስ ናብቲ why ማርኬትና ወሪዱ ንዝብል ቁሩብ ንእሽተይ ክትንክፋ ደለኹ እምበር ክመልሳ ግን we got a good report. So ናይ ሎማዓንቲ ክላስና ግን እዚ ኩሉ እንድሕር ይወርዳሉ ንብል ኣለና ደስ በለ እያስ። እዚ ኩሉ ኢኮኖሚካሊ ወሪዱ ንርኢ ኣለና። ኦኬ፣ ነዚ ኢኮኖሚካሊ እዚ ብኸመይ ክንጥቀመሉ ይኽእል? ነዚ ሕቶ እዚኣ ክምለስ። ኦኬ፣ ንሕና ካሽ ነዚ ዝኸውን ካበይ ከነዳሉ ንኽእል? እዚኣ ኢና ክንመሃር። ነታ ቅድም ኢላ ዝነበረት ቪድዮ ንሰግራ ደስ ይብለኒ። ኮይኑ ግን ዋይ ማርኬትና ወዲቑ ንዝብል እያ ኣብ ቅድሚ ለኪመያ። ኦኬ፣ ሶ ንሕና ኦራይት፣ እዚ ኩሉ ቢግ ዕድላት ንርኢ ኣለና ኣሕዋት። በቃ ቢግ ዝኾነ ኦፖርቹኒቲ እዚ። ላይክ ንሕና ኣነ ንኣብነት ኩሉ ሻዕ ኣብ ኢንቨስትን ኣብ ስታክ ኣለኹ። ዝሪኦ ዘለኹ ማርኬታት ላይክ ተስላ ትማሊ ኣፍተር ኣዋርስ ትማሊ 210 ቅርሺ ንሓንቲ ሸር ነይራ። ሎሚ እኳ ኣብ ገይራ ኣላ። What is how many percent? ንኣብነት ተስላ ያ፣ it's about 3.96% ማለት እዩ። ኦኬ፣ ሶ ትማሊ ኦልሞስት 210 ቅርሺ ርእያ፣ about 230 በፂሓ ኣላ፣ about 20 ቅርሺ ወሲኻ። ሕጂ እንታይ ዝብል ዘለኹ፣ ኦራይት፣ ነዚ ናይ ትማሊ ዝነበረ ዋላ እውን ሎሚ ተወሲኹ ዘሎ፣ ሎሚ ተን ቴክ ካምፓኒ ኩለን ኣብ ገይረን፣ ተስላ፣ ኤንቪድያ፣ ፓላንታየር ኩለን ወሲኸን። ነዚ ዕድላት እዚ ብኸመይ ክንጥቀመሉ ንኽእል እያ ትምህርትና። ኦራይት፣ ንወፍሪ ገንዘብ የብለይን። ኦራይት፣ ገንዘብ ኣነ የብለይን ንወፍሪ። ኦኬ፣ ገንዘብ እንተ ዘይብልካ ከመይ ጌርካ ነቲ ቁጠባ ኣንቆልቂሉ ዘሎ ዕዳጋ ተጠቃሚ ወይ ከዓ ተበላፂ ትኸውን? ነዛ ሕቶ እዚኣ ኢና ክንምልስ። ኣነ ዝገበርኩ ሜላታት ከዓ ኣሎ፣ ሸር እንዳገበርኩም ክገብሮ እየ ማለት እዩ። ሶ ሸር ክገብረኩም እየ። ከም ወይ ዝበልናዮ ናተይ ፖርቶፎሊዮ እስኪ ቢግ ድሮፕ ኮይኑ ከም ዘሎ ብሰንኪ ዝቕልውላው everybody know that። እዚ ናተይ ቢግ ድሮፕ ምዃኑ ንዓይ ዕድል ሞር ሸር ንክገዝእ ጥራሕ እዩ ዕድል ፈጢሩለይ እየ ዝብሎ። ኣነ ብከምዚ ጥራሕ እየ ዝኣምን። ምክንያቱ እቲ ናይ ምውዳቕ ማርኬት ወይ ከዓ ናይቲ ሪሰሽን ከም ኩነታቱ ደሓን ኣለና። ፅባሕ ዝበና ሪፖርት ከዓ CPI ሓደ ነገር ክንመፅእ ኢና። ስለዚ ኣነ ገንዘብ የብለይን ደስ በለ፣ ዕዳጋ ግን ወሪዱ ኣሎ። ተስላ 52% ኮ ወሪዳ። ኦራይት፣ ኤንቪድያ almost like 29% ኮ ወሪዳ ርኢኹማ። ኩለን መጀመርያ ብሙሉአን ኮ ወሪደን ንብለን ኣለና። እተን ኣገደስቲ ካምፓኒ ዓባይቲ ፓለንተር ከምኡ ወሪዳ። ሶ እንታይ ክንገብር ኣለና? ኦራይት፣ do this, not personal advice, not personal finance. Do this. What can you do? መጀመርያ ኣሕዋት፣ መጀመርያ ቁፅሪ ሓደ ሒዝናዮ ዝመፅላ shift your mindset። ናትካ ማይንድሰት ሽፍት ግበሮ። ምክንያቱ ንምንታይ ኣብዚ ዘለኹ ኣሕዋት፣ ኣብዚ ብጣዕሚ እዛ ቪድዮ እዚኣ ብፅምዋ ክሰምዑ ኣይደለ። መጀመርያ እዚ ክራሽ ኣጋጢምና ዘሎ ሲ ኦፖርቹኒቲ ወይ ከዓ ዕድል እዩ ፈጢሩ ዘሎ እየ ዝብል ዘለኹ። ደስ በለ ልዕሊ ከባቢ 200K ይኸውን ፖርቶፊሎይ ወሪዱ ኢለ። It's a big money, right? ክትዛረቦ ከለካ ሲ ዓብይ ገንዘብ ኢና ወሪዱ ይብል ኣለኹ። ኦኬ፣ ግን ኣናዘር እተን ዝገዝአን ነበርኩ ካምፓኒ ኦልሞስት 20፣ 30፣ 40፣ 50% ድሮፕ ገይረን። ኦ ያ፣ ዕድል ረኺበ ኣለኹ። ስለዚ ሕጂ እንታይ እሰርሕ ዘለኹ ኣነ እነግረኩም እየ እንታይ እንታይ ከም ዝገበርኩ እውን። ኣነ በየን ካሽ ይረክብ ሕጂ? ካሽ ከመይ ገይረ ኣኪበ ኣነን ኣዋህሊለ መፅየ? ብሕልፊ እቲ ናይ ምውዳቕ ናይ ረስሽን ኩነታት እንድሕር ደሓን ኮይኑ መፅናዕቲ ገይረ፣ then I will buy more. Alright, that's all. ስለዚ ንምንታይ ኣብ ዘለኹ እታ ቁፅሪ ሓደ shift your mindset, my friend. Always stock market as history፣ ኩሉ ካብ ሂስትሪ ዝነግሮ always ከምዚ እንዳበለ እዩ ዝኸይድ። ናበይ ገፁ? ናብዚ ገፁ እዩ ዝኸይድ። ናብዚ ገፁ ይኮነን ዝኸይድ። ወል ናብዚ ገፁ ንታሕቲ ገፁ ዝኸዳ ኣለዋ ዶ? ብቀይሕ ክገብራሳ ናብዚ ገፀን ዝኸዳ፣ የስ፣ ካምፓኒታት ናብኡ ገፀን ዝኸዳ ኣለዋን። ፋንዳሜንታል ናተን በቃ ፋይናንሻል ናተን እንድሕር ዘይጥዑይ ኮይኑ ንታሕቲ ገፀን ዝኸዳ ኣለዋ። ነዚአን ካይልክማኻ ተጠንቀቕ ማለት እዩ። ስለዚ እታ ቁፅሪ ሓደ ክንገብራ ከለና እዚ ተፈጢሩ ዘሎ ክራሽ እዚ ዕድላት እዩ ፈጢሩ ዘሎ፣ ካልእ ኣይኮነን። Look this, look this ኣሕዋት፣ ፓለንተይር ሲ 72 ቅርሺ እያ፣ 70 ገለ በፂሓ ነይራ፣ በፂሓ ኣላ፣ ከምኡታት ነይራ። ሕጂ ኣይደነ ክንደይ በፂሓ ኣላ፣ ክንደይ ከ በፂሓ ነይራ? 125 ቅርሺ ከዓ ንሓንቲ ሸር በፂሓ ኣላ። How many drops? Almost half, almost 50%, about an average 40%. Palantir is one of the best company. ኤንቪድያ ከምኡ፣ ተስላ ከምኡ። So ኣነ ቀደም ክገዝኦ ዝግብኣኒ ከሳብ ከምዚ እንዳበልኩን ሕጂ ተፈጢሩለይ ዘሎን እዚ ማይንድሴትና ሽፍት ክንገብር ኣለና። ኢንቨስተርስ ኣር ነዚ ክርኢ ነዚ እዩ ዝፅበ። ምክንያቱ most people መብዛሕትና ፓኒክ ኢና ንገብር፣ ብጣዕሚ ኢና ንዕገርግር ኣብዚ ግዜ እዚ። But እቶም ሃብታማት ሕዝዋ እዚኣ። Then እቶም ሃብታማት alright እንታይ እዮም ዝገብሩ? ኣነ ንስኹም እዚ ወሪዱ እኮ፣ ፖርቶፊሊዮና ወሪዱ እኮ፣ ክንድዚ ከሲርና እኮ፣ ክንድዚ እኮ ኢና ንብል ዘለና ኣነ ንስኹም። እቶም ሃብታማት ግን እንታይ ዝገብሩ ዘሎ? ዋው፣ ክራሽ ምስ ረኣዩ ዲስካውንት ሴል ረኺቦም። Then ኣብቲ ቫልያብል ዝብልዎ ኣሰት፣ ኣብቲ ኣገዳሲ ዝብልዎ ኣሰት ይገዝኡ። ኦኬ፣ ኣብ ስታክ ማርኬት ቫልያብል ኣሰት ቸክ ዋት? ፋንዳሜንታል ናይተን ካምፓኒ። ስለዚ ሓሰር ኣልካ ከም ልሙድ ብቅርሺ ንሓንቲ ሸር ተሪኢኹም ብቅርሺ ክንጎይ ኢና ንገዝእ ከም ሓበሻ። ኖ፣ እዚ ካምፓኒ ቫልያብል ድያ? ኣሰት ናታ ፅቡቅ ድዩ? ባላንስ ሺት ናታ ፅቡቅ ድዩ? ኢንካም ስቴትመንት ናታ ፅቡቅ ድዩ? ካሽ ፍሎ ናታ ፅቡቅ ድዩ? ኣብቲ ስትሮንግ ንሱ ኺዱ። ምናልባት ክራሽ እንድሕር ተራእዩ፣ ማርኬት ረሲሽን እንድሕር ተራእዩ ኸ can the company survive ክትገብር ትኽእል እያ? ኮፍ ክትብል ትኽእል እያ? ኩሉ ሻዕ ናይ ተስላ ስለ ዝፈልጦ ኣነ ናይ ተስላ 36,000 ቢልዮን፣ ሶሪ፣ 36 ቢልዮን ይኾን ካሽ ኣለዋ ተስላ። እዚ 36 ቢልዮን ካይ ስርሐቶ ኦልሞስት 2 ዓመት 3 ዓመት ኣታዊ ካይብላ ክትከይድ ትኽእል እያ። በቲ ገንዘብ እሱ ዘለዋ ዕዳ ኣቦ እንዳኸፈለት ከይድ ትኽእል እያ። ንኣብነት do you expect bankruptcy? No. ፓላንቲር፣ ኣፕል፣ ኩለን፣ ሜታ፣ እዘን ኩለን ዓበይቲ፣ no, they are good companies. So እዚ ሽፍት ናህና ማይንድሰት ክንገብረሉ ዘለና ኩነታት እዩ ተፈጢሩ ዘሎ። Not personal advice. What I'm doing is this ዕድል እየ ፈጢሩለይ ዘሎ ንዓይ ከም ደስ በለ። ተረዳእ፣ እቲ ዳውን ተርን ዝበሃል፣ እቲ ማርኬት ታሕቲ ምበሃል ቴምፖራሪ እዩ። ወዲ ሓወበይ፣ ሕዘኒ ብርሃሎ ወዲ ሓወበይ፣ እዚ እቲ ግዝያዊ እዩ። Over time we will see up. Yes, ወላ ረሰሽን እንተተረኣየ we have systems in USA. The federals, they know that they're gonna cut rate, number one. They're gonna print money, number two. Boom. መዓስ? 6 to 8 months ወይ ከዓ 6 to 12 months ክራሽ ክርኢ ትኽእላ። ኪንኡ ግን no, shift our mindset ነብሎ። በቃ ክንቅይሮ ክንክእል ኣለና። ነዚ ሲ ክንፈልጦ ክንክእል ኣለና ብትኽክል። እዚ ዕድል እዚ ተረኺቡ ዘሎ ፅባሕ ንግሆ እዛ ቪድዮ እዚኣ ሪከርድ ክትገብራ፣ ፅባሕ ንግሆ ኣይክረኽባ ንኽእልና። ወል ካብዚ ንታሕቲ ዕድል ክመፅእ እንተልካኒ፣ ያ ክመፅእ ይኽእል እዩ። ማርኬት ክራሽ እንድሕር ተራእዩ፣ ረሰሽን ተራእዩ። እዚ ግን ትራምፕ ብዝፈጠሮ ዓቢ ኦፖርቹኒቲ እዩ ዘሎ። ሕጂ ግዛእ ኣይኮንኩን ዘለኹ። ኩነታት ረአ፣ ማርኬት ረአ፣ እንደገና ናይ ባዕልኻ ሰልፍ ፕሮፓየር ግበር፣ ካሽካ ኣዳሉ። ምናልባት ረሰሽን እውን ክመርሓና ክእል ስለ ዝኾነ ካብዚ ንታሕቲ እውን ክርኢ ንኽእልና። እዚ ፓኒክ ክገብረካ የብሉን፣ ከዕገርግረካ የብሉን እየ ዝብል ዘለኹ ኣነ። ኣነ ከዕገርግር እንድሕር ኮይነ፣ ኣነ ንኣብነት ከዕገርግር ይግባኣኒ። ልዕሊ 200,000 ይኸውን ፖርቶፊለይ፣ 200,000 ይኸውን ፖርቶፊለይ እንድሕር ዳውን ወሪዱ ሲ፣ ፅሉል ክቕይር ኣለና ኣነ ማለት እዩ። No, I'm not. I'm happy. ምኽንያቱ ይውስኽ ስለ ዘለኹ ሕጂ። ኦኬ፣ ካበይ ኣምፂኻ ገንዘብ ትውስኽ ኣለኻ? ናብኡ ኢና ክንምልስ። ቁፅሪ 1፣ ቁፅሪ 1፣ ኦኬ፣ ማይንድሰትካ እንድሕር ሴት ኮይኑ፣ number one, use smart leverage. ወዲ ሓወበይ፣ ሕዘኒ ብርሃሎ ወዲ ሓወበይ፣ smart leverage። እዚ smart leverage ግን if you can handle, let me tell you what I did today. I call my brokers. ንብሮከረይ ደዊለሉ። ኦኬ፣ ሶሪ፣ ናይ ሞርጌጅ ካምፓኒ ደዊለ። ሆ ያ ገዛይ ሲ ኣነ ሄላክ ከውፃላ ደልየ ኣለዮ። ሂላክ ክሳብ ክንደይ ትደሊ? Just number ሂበዮ። About 100,000 ደሊ። ያ 100,000 ደሊ። እዋ ገዛይ፣ ኦኬ፣ ጣዕጣዕጣዕ ኣቢሉ ሲስተምካ ገለኻ የእትዎ፣ ክሬዲት ስኮርካ፣ ኢንካምካ ክንደይ ተእቱ ወርሒ፣ ክሬዲት ስኮርካ እንታይ ይመስል፣ ክንደይ ትገብር እቲ ገዛ ኣብኡ ካብ ትኾኖ፣ ካልእ ካልእ ኮታስ ምስኡ ኣሎ ሕታት። እቲ ሂላክ ዘይትፈልጦ እንድሕር ኮንኩም ኣሕዋት፣ ብዛዕባ ሂላክ ጥራሕ በይኑ ተዛሪብና። ኦ ያ፣ ድሕሪ 4 ሰዓት ተመሊሱ፣ ያ ደስ በለ፣ you are approved for that. Alright, so እንታይ ኢኻ ክትገብሮ? ሪሞዴል ክገብረሉ ደልየ ነቲ ገዛ፣ ምክንያቱ ሪዝን ኣለካ። ኦኬ፣ ነዚ 100,000 ይብለኒ ከባቢ I think so 7.15 ፐርሰንት ቫሪያብል። ክንደይ፣ እንታይ ዓይነት ሬት ኢኻ ትወስድኒ? ፊክስድ ዋላ ቫሪያብል? I want variable ብለ። ምክንያቱ I know Jerome Powell or federal gonna interest lower እዮም ገብርዎ። ኦኬ፣ ሹር ቫሪያብል ገብሮ ይኽእል እየ። ፊክስድ ተትገብሮ ግን 6 ፖይንት ገለ ምኾነ ኢልኒ። ኖ ኖ ኖ፣ I need variable ኢለ። ምክንያቱ እቲ ገንዘብ እውን ኣዝ ሂላክ እንድዩ፣ መዓስ ከም ዘውፅኦ መዓስ ከም ዝጥቀመሉ እውን ገና ፕላን የብለይን። ጥራይ ጀስት ቫሪያብል ግበረለይ። ዘን ፊክስድ ቀይሮ እንተኢለ ፊክስድ ከይዱ ከዓ ቀይረ ይኽእል፣ ፀገም ዝበሃል የብሉን። 100,000 ክበካ ክእል እየ፣ ፀገም የብሉን። ድሕሪ 3 ሰዓት ኣፕሩቭድ፣ ኣንደርራይተር ኣፕሩቭድ ኢሎሞ። ኦኬ፣ ሶኒ ዶኩመንትካ ክትፍርም ትኽእል ኢኻ። ኦራይት፣ ኣርባዕተ ነጥቢ። እንታይ ዝገብር ዘለኹ? ይዳሎ ኣለኹ ኦፖርቹኒቲ ሞር ንምምፃእ። Of course, like what I do always፣ ኩሉ ሳዕ ክምህር ከለኹ ኣነ ብዝገብሮ ክምህር ደስ ይብለኒ እዩ። እዚ 100,000 እንድሕር መፅዩ ናብ ኣካውንተይ ክመፅእ፣ ሶኒ ክመፅእ ማለት እዩ። ደን ሶኒ ደ ክገዝእ፣ ድሕሪ ወርሒ ደ ክገዝእ፣ ድሕሪ 2 ወርሒ ደ ክገዝእ፣ ማርኬት ከፅንዕ እዩ ኩነታቱ ማለት እዩ። ነቲ ዘለኒ እንድሕር ገዚአዮ በዚ ሓሲሩ ዘሎ ሕጂ፣ I know the money is gonna be double up within a short. ኢንተረስት እኮ ከባቢ 7 ፐርሰንት ከፍለሉ ትኽእል ኢኻ። ያ፣ ይርሊ ኣንዋል እንዳሎ። Yes, of course። እንታይ እሞ ዋላ ሓንቲ ፀገም የብሉን። ናይ 25 ዓመት ትወስዶ ትኽእል ኢኻ። So it's easy. But እንታይ ዝገብር ዘለኹ ኣነ? ለቨረጅ ይጥቀም ኣለኹ። እሱ ይኣኽለኒ እዩ ዝብል ሊሚት ማለት እዩ። ምክንያቱ ካሽ ሃንድ ስለ ዘይብለይ። ኦኬ፣ ሶ ንስኻ ሪል እስቴት ዘለኩም ሰባት እዚኣ ነዚኣ ትምልስ ዘላ፣ you can use some leverage as HELOC ጌርኩም ከተውፅኦ ኣለኩም። Refinance as cash out ዝበሃል ኣሎ። Can you do refinance as cash out? No, no። ምክንያቱ 3 ፐርሰንት ሞርጌጅ፣ I don't want touch that ኢለ። ነዚ 100,000 እውን ንነዊሕ ዘይክሕዞ ይኽእል እየ ኣነ። ምክንያቱ ኣብ ስታክ እንድሕር እትዮ whatever፣ ዋላ እውን ካልእ ማርኬት ክራሽ ዝመፅእ ገዛ እውን እንተገዚአ፣ ካልእ እንድሕር ኣምፅአ፣ እንድሕር ገዚአ ተጠቂመሉ እቲ ገንዘብ እሱ ድሕሪ 2 ዓመት 3 ዓመት ለሰይ ኣብ ስታክ እንድሕር ኮይኑ፣ ድሕሪ 2 ዓመት 3 ዓመት እንድሕር ሃይ ኮይኑ ሸይጠ እውን ክመልሶ ይኽእል እየ፣ ክኸፍሎ ይኽእል እየ። ነዚ very easy, very easy, very easy. Think that about 7% as of now, and then federal is going to be down, my interest is going to be down. But use smart. ነዚ ግን መጀመርያ ንስኻ ስራሕካ ክትከፍሎ ክትክእል ኣለካ። ነዚ ከዓ you can handle፣ ነዚ ሪስክ እዚ ሃንድል ክትገብሮ ኣለካ። ክርዳእካ ክኽእል ኣለዎ፣ ክትፈልጦ ኣለካ። ብዛዕባ እዚ እንድሕር ኣፍልጦ ዘይብልኩም ኮይንኩም፣ እንታይ እዩ ካሽ ኣውት፣ እንታይ እዩ ሂላክ፣ እንታይ እዩ ገለ፣ ሓበሻ ኤዱኬሽን ብፅቡቅ ጌርና ኢና ንምህሮ። ኣሕዋት ፕሮግራም እውን ክነምፅእ ኢና ሕጂ። ወልካም፣ ጆይን ክትገብሩና ትኽእሉ ካብቲ ትምህርትና። So ካልእ እንታይ ገይረ? ማርጅን ናይቲ ዘለኒ ስታክ እውን ማርጅን ከዓ ሬዲ ገይረ። ኦኬ፣ እዚኣ 6.25 እያ። Either one of them፣ ክልቲኡ ደ ክወስዶ፣ ሓዲኡ ደ ክወስዶ? I don't think so። ክልቲኡ፣ ሓደ እየ ክወስድ። I don't need ክልቲኡ ማለት እዩ። So እንታይ ገብር ኣለኹ ኣነ? ማርጅን ስታክ ዘለኒ ፖርቶፊሎ ኣትሒዘ ኮላትሮ ትሕጃ ንሱ ኮይኑ ገንዘብ ሬዲ ይኸውን ኣሎ ብኡ። ሄላክ ሪል እስቴት ዘሎ ብኡ ተታሒዙ ገንዘብ ሬዲ ይኸውን ኣሎ። ማርኬት ካብዚ ንታሕቲ ክርኢ ይኽእል እየ፣ ወይ እውን እዚ እውን እኹል እዩ እንድሕር ኮይኑ ሬዲ ቱ ባይ። እዚ ግን ሪስክ ኣለዎ። ባሮው ኢኻ ትገብር ዘለኻ፣ ሌቨሬጅ ኢኻ ትጥቀም ዘለኻ፣ somebody's money ኢኻ ትጥቀም ዘለኻ። So እዚ ኣሰት ዘለኩም ወይ ገዛ ድዩ ወይ ማለት ሪል እስቴት ድዩ፣ ኢንቨስቲንግ ድዩ፣ ቢዝነስ ድዩ፣ ኮታስ ኩሉ ዘለኩም ምስ ናይ ታክሲ ኣድቫንቴጅ ኣብ ግምት ኣእቲኹም you can get ready፣ ድልው ክትከውን ትኽእል ካብዚ። But not personal advice። ምክንያቱ ነዚ ሃንድል ክትገብሮ፣ ነዚ ሪስክ እዚ ሃንድል ክትገብሮ ክትክእል ኣለካ እምበር real estate has a big opportunities። ምክንያቱ ሄላክ ትገብሮ ዘለኻ ምስ ኣውፃእኻዮ እቲ ገንዘብኻ 120 እዩ ዝበለ፣ 120 ቅርሺ ክኸፍለላ እየ ሶኒ ዶኩመንት ክፍርም ከለኹ ኣነ። Actually my wife, not me ማለት እዩ። 120 ቅርሺ ሒዝካ መፅእ ኣለካ፣ ክትፍርም ኣለካ። ያ ፀገም ኣይኮነን። ድሕሩ እንተዘየውፅአን ኢንተረስት ኣይከፍልን እየ ኣነ። ከውፀአን ምስ ጀመርኩ ካብ 100,000 ለሰይ 50,000 ከውፅአ ኢንቨስት ክገብረን ይብል ኣብ ስታክ whatever it is፣ ኢንተረስት ክቆፅራ ጅምራ እየን ሽዑ። እዛ 7.15 ደይሊ እያ ትሓስብ ማለት እዩ። ደን ፈደራል ጀሮም ፓወል ካብ ወርሒ 6 ከዓ ሬት ካት ክብል እያ። እዚኣ ክትጎድል እያ፣ እንዳወረደት ትወርድ እያ። ዋይ ማርጂን ዘይትወስድ? ማርጂን እኮ 6.25 እዩ ይብለኒ ኣሎ እንድሕር ኢልካኒ፣ yes, margin is 6.25። ግን ስታክ ማርኬት ገና ካብዚ ዘለዎ ንታሕቲ እንድሕር ከይዱ፣ that means my portfolio፣ ናተይ ፖርቶፊሎ ካብኡ ንታሕቲ እንድሕር ወሪዱ፣ ነቲ ማርጂን ኮል ክመፃኒ ይኽእል እዩ። ማርጂን ኮል እንድሕር መፂኒ ኢዘር ካሽ ተሊኒ ካሽ ይኸፍሎ፣ ካሽ ተዘይብለይ ከዓ ነቲ ናተይ ፖዚሽን ክሸጥዎ ይኽእሉ እዮም። I don't want that high risk። ግን ኣየናይ ከም ዝወስድ ገና ዲሳይድ ኣይገበርኩን። I will do that። ምክንያቱ እዚ እንድሕር ሬዲ ኮይኑ እቲ ማርጂን ዘሎ ገንዘብ ክወስድ ይኽእል እየ ንሱ ስለ ዝሓስረለይ። Then ማርጂን ኮል እንድሕር ኣጋጢምኒ I can pay ካብዚ ሂላክ ዘሎ ንዑ paid off ክገብሮ ይኽእል እየ። Smart, right? That's how money works, my friend. This opportunity is gonna create a big things. Okay? Number one, እንታይ ኢና ኢልና? Shift your mindset ኢልና ኢና። Number two, use smart leverage if you can handle the risk. All right, number three, ኣሕዋት፣ let's continue dollar cost average። ቁፅሪ ሰለስተ ማለት dollar cost averaging continue ክብል ከለኹ እንታይ እዩ ዘለኹ ኣነ? ቢግ ካሽ የብልናን ማለት ገለ ነገር የብልናን። እዚ ዕድል እዚ ክንጥቀመሉ ይከኣልናን። ኦኬ፣ ንሕና እታ ሰሙናዊ ድያ ወርሓዊ ድያ ንገብራ ዶላር ኮስት ኣቨሬጅ ግን keep doing it። ንሳ ኣይነቋርፃ። ምክንያቱ ነዚ ዘሎ ዕድላት ንጥቀመሉ ኣለና። DCA whatever ንስኻ ወርሒ 1000 ድኻ ትሰድድ፣ ኣብ ወርሒ 1000 እንድሕር ኮንካ እዚኣ ኩሉ ሻዕ ምቐላ ኣብርሃሎ ወዲ ሓወበይ። እንታይ እያ? ኣብ ሰሙን 200 ቅርሺ ግበራ ወይ 250። So that means እታ 250 ትገዝኣ ሎሚ ሰሙን እንድሕር እታ ስታክ ትገዝኣ ዘለኻ ወሲኻ ኔክስት ሰሙን እታ ገንዘብ ትውስኻ ኣላ። ሓደ ወርሒ ኣይትፀበ። So the more እቲ ገንዘብካ ኣብ ማርኬት ምስ ኣተወ the more like compounded እንዳገበረ እዩ ዝዓቢ። So more ገንዘብ ከተእቱ ከለኻ ቀዲምካ more እንዳዓበየ እዩ ዝዓቢ። እዚ ክብል ከለኹ ግን ዶላር ኮስት ኣቨሬጅ ጠቕላላ ኣይተቋርፅዎ ማለት እዩ። በቃ ከነቋርፅ የብልናን። ንምንታይ? Maybe ትማሊ ዶላር ኮስት ኣቨሬጅ እንድሕር ገዚእኩም፣ let's say Tesla was 222 ንኣብነት፣ ፓላንታይር ወደ 70 ገለን ክልተ እንዲ ገለ። ሎሚ what is Palantir by the way now? I know 78። Okay, this is what ትማሊ ስጋብ 72 73 በፂሓ ነይራ። So ሕጂ ከምኡ እንዳገበረ እዩ ዝኸድ። እዚ ከ እዚ ዘሎ ኸ ክንሪኦ ዶ ንኽእል ዶ? Yes፣ ክንሪኦ ንኽእል ኢና። ክሳብ ትራምፕ no ብዛዕባ ኣነ ታሪፍ ወይ ከዓ ቀረፅ ዝብሎ ዘሎ ናይ ትሬድ ዋር ኣቋሪፀ ክሳብ ዘይበለና ክንርኢ ንኽእል ኢና። ካብዚ ኦፖርቹኒቲ ካብኡ ንታሕቲ እውን ክመፅእ ይኽእል። As long as ብሕልፊ ናይ ረሲሽን እንድሕር መፂኡ ከዓ ክንርኢ ንኽእል ኢና ካብኡ ንታሕቲ። ግን እንታይ ዳ ፕሪፓየር ተዳሎ፣ ረሲሽን ናበይ ከም ዝመርሓና ከም ዝኽእል እውን ቁጠባና እንታይ ክበና እውን ኣብዚ ክሳብ ወርሒ 4 ዘሎ መፋርቕ ዕድል ክበና እዩ። So do dollar cost average። ካልእ delay። I like this. What is እንታይ ኢኻ ትብለና ዘለኻ ደስ በለ? Delay ማለት ንሕና ስድራ ኢና፣ ናብራ ኣለውና፣ ቆልዑ ኣለውና፣ ንኸይድ ኣለና። Okay, then let's say, hey honey፣ ንሕና ኣብዚ ሰዓት እዚ ናይ 5000 ሶፋ ክትገዝእ ትደሊ፣ መኪና ኣሪጋትኒ ኢልካ ክትቅይር ትደሊ፣ ፍሪጅ ተባላሽኒ ኢልካ ክትቅይር ትደሊ፣ ኮታስ ክዳውንቲ ድዩ ካልእ ካልእ ድዩ ዝኾነ የድልየካ። ሕጂ ነዚ ታይም ይኮነን ኢና ንብል ዘለና ሓበሻ ኤዱኬሽን። ንዕኡ ሲ ስቶፕ ግበሩ። ሕጂ ሲ ዝኾነ ኦፖርቹኒቲ ናይ ለውጢ ተፈጢሩልካ ኣሎ። ኣብርሃ ወዲ ሓወቦይ፣ ነቲ ሕጂ ክትገዝኦ ትኽእል ነገር፣ ዓብይ ነገር፣ ክቡር ነገር፣ ነዚኦም ኩሎም ዝጠቕሶም ነበርኩ ሊያብሊቲ እዮም። ኦ ታክስ ሪተርን እኮ ረኺብና 8000 ይብለካ። ኦ 8000 ረኺብና ኣነ ታክስ ሪተርን። ኦኬ፣ 12,000 ናይ ታክስ ሪተርን ኣለኩም ኩልኩም ቆልዑ ዘለውኩም ብዝሒ ዝበሉ። እስኻ ታክስ ሪተርን ስለ ዝረኸብካ 8000፣ 12,000 እንድሕር ወርቂ ሰበይትኻ፣ ክዳን፣ ሶሪ፣ መኪና ገዚእካ ኣላ፣ መኪና ገዚእካ፣ መኪና ገዚእካ ወይ እውን ሶፋ ተቐይርካ፣ ገዛኻ እንተተቐይርካዮ። No, that opportunity, my friend, you can delay that. ንሳሲ ሆልድ ክትገብራ ትኽእል ኢኻ። Something showed up in the market. So use the opportunity is here. The market crash. Simple. That market crash. Let's say investing calculator ንበል ኣሕዋት። ንስኻ 12,000 ናይ ታክስ ሪተርን ረኺብካ ንበል። ተስላ ሕጂ ገዚእካያ ንበላ ብ230 ቅርሺ። Show you this. You will surprise me. እታ ዲለይ ትገብራ ማዕረ ክንደይ ንስኻ ኢንቨስት ኣይገበርካ ቅድሚ ሕጂ ኢንቨስት ጌርካ ኣይትፈልጥን ኢኻ። Alright. So almost 50 ሸር ግዛእ ንበሎ። 230 ቅርሺ። But 11,500, like 51 ሸር ክግዛእኻ ክኽእላ እየን። 52 ገብረና። 12,000። Holy shit. ተስላ 52 ሸር ሕጂ እንድሕር ገዚእካ 12,000 እንድሕር ረኺብካ ኣክኒ ናይ ታክስ ሪተርን ካ ረኺብካ ኣክኒ ንመኪና ምግዛእ ንገለን፣ then believe me or not, end of this year ሕዙኒ if there is something happen ተዘይኮይኑ end of መወዳእታ ናይ 2025 ኣይ ከም ደስ በለ እነን according ዘንበብክዎን ዘበልክዎን 600 ቅርሺ ይፅበ ንሓንቲ ሸር። እታ 12,000 ሂብካ ዝገዛእካያ ኣብ መወዳእታ እዚ ዓመት ናብ 31,200 ክትቅየር ትኽእል እያ። ምክንያቱ ከባቢ 19,000 ይኸውን ፕሮፊት ክትረኽበላ ትኽእል ምፅናሕካ እዚ ሓደ ዓመት። That opportunity. Well, okay, ኣይከደትን ንበላ። ብዓመት እዚ ዋላ ኣይትወስኽ ኣይትወስኽ ንበላ፣ ግደፍ፣ ዋላ ከምኡ ኢላ ትኸይድ። End of next year, I personally expected 2,200. 1,200, sorry. ናትካ ኔት ወርዝ ፖርቶፊሎ ናብ 62,000 መፅዩ። This opportunity, don't miss that. እዚኣ እያ። በታ 600 ቅርሺ እንድሕር ከድና እታ ዝነበረት እውን let's say ንስኻ ብ488 በፂሓ ኮላ ገዚእካ እንተኾንካ ሓደ መጀመርያ ራይ 25,376 የድልየካ ነዘን 52,000። No, 52 ሸር ክትገዝእ ኣይትኽእልን ኢኻ። 488 ቅርሺ እንተትነብር ነይራ maybe 20 ሸር ዶ ምገዛእካ? 20 እስኪ ክንገብረና ነተን 12,000 ምምፀና፣ like 25 ክንገብረና እስኪ 23 ክንገብረና፣ yeah, about 24 ሸር ምገዛእካ። ካብ 52 ሸር 24 ምገዛእካ። ተን ገንዘብካ ንሰን your net worth is 14,400፣ 600 ምስ ኮነ ተስላ። Big difference advantage ሂቡካ ዘሎ ሲ ረኣዮ almost ናይ 30 like 26 30 28 ሸር ይኸውን ኤክስትራ በዘን 12,000። እዚ እዩ ተፈጢሩ ዘሎ ኣብ ማርኬት። እዚ እዩ ተፈጢሩ ዘሎ። በቃ እዚ ፅውፅዋይ ኣይኮነን። ክኾነ ዝኽእል ኮይንዎ ነይርዎን እዩ። ተስላ ንበል ዋላ ፓላንታየር ንበል ክንዲ ደስ በለኩም፣ ኢንቪድያ ማለት ተስላ ጥራይ ኣብነት ስለ ዝጥቀማ እዚ እዩ። ስለዚ this opportunity ኣሕዋት፣ I know ማርኬት ክንፈልጦ ይንኽእል ንኸውን ግን what happen is now 24 ሸር ዘይኮንካ ትገዝእ በዚአን ሲ 52 ሸር ኢኻ ክትገዝእ እንድሕር 230 በዛ ዘለዋ ገዚእካ። ተን ገንዘብ ሰን ራዮ net worth ናትካ 14 ነበረ ናብ 31,000 ክመፅእ ይኽእል እዩ። Gain ናትካ 19። Whoa, when can happen 600? ናይ at the end of the year for sure, if not maybe beginning of next year. ካብ ብሕልፊ ካብ 2026 ኒነው ዘሎ ክንዛረብ እንድሕር ኮይና ናይታ ካምፓኒ ባክግራውንድ ብዛዕባ ሮቦትስ and autonomous ካልእ ኢና ክንዛረብ ማለት እዩ። ኩለን ኮታ ተን ቴክ ካምፓኒ ናብ ተስላ ጥራይ ክዘዙ ይካ ኣይደልን እየ። ኣብነት እየ ዘምፃልኩም ዘለኹ ኣሕዋት። So ሕጂ እንታይ ዘለኹ፣ don't forget to delay እቲ ንስኻ ክትገብሮ ዝግባኣካ። ሕጂ ሓደ ሊያብሊቲ ክትገዝእ መደብ እንድሕር ኣለካ ኮይኑ፣ no፣ ሓንሳብ ሆልድ ግበሮ። ንዓኻ ዘድልየካ ሕጂ እንታይ እዩ? ንዓኻ ዘድልየካ ነዚ ዕድል ተኸፊትልካ ዘሎ ኣክንዲ 24 ሸር ትገዝእ ሲ 52 ሸር ክትገዝእ ትኽእል ኢኻ ይብለካ ኣሎ። ልዕሊ 50 ገለ ድሮፕ ኮይኑ ኣሎ እተን ካምፓኒታት፣ ፓላንታየር፣ ኢንቪዲያ፣ ተስላ፣ whatever it is, big companies. I love these companies, by the way. So delay. ብምቕፃል take another look ይብለካ። Take another look to your spending. Alright, ኦፖርቹኒቲ ተኸፊቱ ኣሎ። ሕጂ ንስኻ ኣብ ባጀት ክንምሃር ኮልና ሴቭ፣ ኢንቨስት፣ ስፐንድ ኢና ተማሂርና። ሕጂ ዘሎ ወፃኢታትካ ዋላ ኣብታ ክሽነ ወፃኢታት ዝመፅእ ናይ ምግቢ እንድዩ። ኩሉ ሻዕ እንታይ እዩ ሓበሻ ኤዱኬሽን ክምህር ከለኹ ኣነ ከም ደስ በለ እንታይ እዩ ዝብል፣ መግብኹም ፕሮቲን ዘለዎ ፅቡቅ መግቢ ክግዛእ ኣለዎ፣ ክብላዕ ኣለዎ፣ እቲ ዝበለፀ መግቢ ክበልዕ ኣለኩም እዩ ዝብል። ንዓ እውን ረኣያ ዝብል ዘለኹ። ሕጂ ኤኒ ስፐንድ ትገብሮ ዘለኻ፣ ሕጂ ወፃኢታትካ ትሕንሽሾ ዘለኻ ካብ ክልተ ጋሎን ኦፍ ፀባ ትገዝእ ብሓንቲ ጋሎን ኦፍ ፀባ ክትከይድ ትኽእል ዶ? Like ብዛዕባ ንበልዖ እኳ ከዛረብ ዘለካ ደስ በለትኩም ትኽእሉ። Yes, I am. ምክንያቱ እቲ ኦፖርቹኒቲ ተኸፊቱ ዘሎ ካፒታል በይንኻ ተምፅእካ ክትሓስብ ዘለካ ሕዝን እዩ። እንታይ ጀሚረልኩም? ኦኬ፣ ማይንድኻ ሽፍት ክትገብር ኢለ። ድሕሪኡ ዝኾነ ኣሰት ተሊካ ሌቨሬጅ ተጠቐም ስማርት ኢለ። ናተይ ኣብነት ተጠቂመልኩም ኣምፅኤልኩም ማለት እዩ። ድሕሪኡ እንታይ ኢሎም ሽዑ ዶላር ኮስት ኣቨሬጅ ተጠቐም ኢለ። ድለይ ግበሮ ኢለ። ኣነ ኣብዚ ኻ we are collecting cash ኢና ሕጂ ንዛረብ ዘለና ኣሕዋት። ካሽ ኢና ኮለክት ንገብር ዘለና። ኔትፍሊክስ ኣለና 15 ቅርሺ፣ 17 ቅርሺ ዝኸፍሎ ካንስል። ኢንሹራንስ ካምፓኒ ኣነ ዘይፈለጥኮ ዝያዳ ከፍል ኣለኹ። Call them and then discounted. ኢንተርነት ዝኸፍሎ ኣነ ኢንተርነት ኣብ ሞባይለይ ኣብ ገለይ ሞባይለይ ናይ 20 ቅርሺ ናይ 30 ቅርሺ ጥራይ ቴሌፎን ከተዳውለኒ ትኽእል እያ። ኢንተርነት ኣብ ገዛይ እንድሕር ኣሊኒ ኣብዚ ኢንተርነት ጥቀመሉ ኣነ ገዛይ ክኸውን ይኽእል። ናይ 20 ቅርሺ ናይ 40 ቅርሺ እንተሊካ ካንስል። ኤኒቲንግ ዘለካ ስፐንድ ትገብሮ ናንሰንስ ዝኾነ ሕጂ ፈትሾ፣ ተመለስ፣ ኣወዳድር፣ ኣይትፍራህ። እንዳ ቴሌፎን ደዊልካ ሄይ ኮምካስት ኣነ እኮ ንኣብነት ኣነ ዝኸፍሎ ሕጂ ብዛ ዘለኹ 80 ቅርሺ ይኸፍል ናይ ኢንተርነት፣ ኢንተርነተይ ቴሌቪዥነይ ኩሉ ማለት እዩ። ሄይ ሴንትራል ኮምካስት 75 ቅርሺ ክህቡኒ ኢሎምን ኣለዉ። 5 ቅርሺ ሴቭ ገብር ኣለኹ ኣብ ወር፣ 5 ቅርሺ ናብኣ ማለት ኣብ ኩለን እንድሕር ደሚረየን ኣን ኣቨሬጅ 500 ሴቭ ገብር ክእል ኣሕዋት። That's what I do every, like, you know, every 6 months and one year review ክትገብሮ ኣለካ። ኩሉ ተውፅኦ ዘለኻ ክረዲት ካርድካ ተመሊስካ እታ ባንክ ስቴትመንት፣ where is my credit card? ዓንተቦ እንዳረኣኽዎ ፀኒሐ ምስ በዓልቲ ቤተይ ኣብዚ ሲ ክሬዲት ካርድ ምስ ፕሪንት ገይረ፣ ኦ ናንሰንስ፣ እዚ እኮ ናብዚ ጠፊኡ ፀኒሑ እዚ ገንዘብ እዚ ገለ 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 ብላ ፀኒሐ። Tell you frankly, I'm not lying. ዝደወለትሉ ቦስ ሬቨሉሽን ካይተረፈ እዚ እኮ ተደዊሉ እዚ እኮ ትማች ብል ፀኒሐ። ምክንያቱ I need to grab that things, sit and talk with your beautiful wife too. ባንክ ስቴትመንት ናይታ ክረዲት ካርድ ትጥቀሙላ ኩሉ ሻዕ ኣብ ወፃኢታትኩም ክረዲት ካርድ ትጥቀሙ። Don't use your own debit card ኣሕዋት። USA ይዛረብ ዘለኹ። ደቢት ካርድን ክረዲት ካርድን ኣብ ኤውሮጳ በበይኖም ትብዎ። ክረዲት ካርድ ፕሪንት ግበርዋ። ነዳድ እንድሕር ብዙሕ ተውፅእ ኮንካ እንታይ እዩ ዕብድብድ ዘብለካ? ንግሆን ምሸት እንድኻ ትዝውር ተጠንቀቕ። ነዳዲ መዓት እዩ፣ ክቡር እዩ ትኸፍልኻ ዘለኻ። So ተመሊስካ ክንደይ ሴቭ ከም ትገብር ኣብኡ ፈትሽ። Get that money and where? Put it the stock market. Why? We seen it, my friend. You seen it, a big change. That's how it is. That's money ካበይ ዝመፅእ? ካብኡ እዩ። So ናትካ ስፐንዲን ዘሎ ትራክ ጌርካ ብስነ ስርዓት ፈትሾ። ሓንቲ ፔኒ፣ እታ ሓንቲ ፔኒ ናበይ ከይዳ ተቆፃፀራ። ባጀት እዩ። ብዛዕባ እዚ እውን ሓበሻ ኤዱኬሽን ባጀት ኢልና ሰለስተ ክላስ ኣርባዕተ ክላስ ንምህር ኢና። ወልካም፣ እንጆይ። ምሳና ክትመሃር ድሕሪ ኣለኹም መዝገብ ኣብ ዝቐረበ ክነምፅእ ኢና። ምሳና እንድሕር ኣቲኹም ተመዝጊብኩም ብዙ ኩሉ ኢና ንፈልጦ። ብቐዳማይ ቪድዮ ሰሪሕና ኣለና እንታይ ንምህር እውን ኣሕዋት፣ እንታይ ከም ንምህር እውን ቪድዮ ዝሰራሕናያ ተኸታተልዋ። ንሳ ብጣዕሚ ክትርእይዋ ደስ ይብለና እዩ ንዓና። እንታይ ኢና ንምህር እታ ቪድዮ ብጣዕሚ ረኣይዋ። ሶ ምሳና እንድሕር ጆይን ክትገብሩ ደሊኹም ሪላክስ ኮይና ኢና ክንሰርሓ ነዚኣ ኣሕዋት። This is the video. እዚኣ፣ this one. ትሪኣ ዘለኹም ናይ ሎሚ ትምህርትና ኣብ 10 ዓይነት ዘተኮረ እዩ። እዘን 10 ዓይነት ትምህርቲ ኢና ንምህር። ነዚኣ ቪድዮ እዚኣ ተመሊስኩም ራእይዋ። እንታይ ኢና ንምህር ኣብኡ ተመሊስኩም ክትሪእዎ ትኽእሉ ኢኹም። Then ሽዑ you can feel it፣ እንታይ ከም ንዛረብ ዘለና ክርዳእኩምን ይኽእል እዩ ማለት እዩ። So ንምህሮ ኢና በገባብ። So let me back that. ኣብ ናትካ ስፐንዲን ባጀት እንድሕር ፈሊጥካ ኣብዚ እዩ ዘሎ ገንዘብ። ኣነ ይብል ነይሩ በለኒ እንዳተምሃርና ከለና ብጣዕሚ ብሕልፊ ኣብዘን ደቂ ኣንስትዮ ኣሕዋትና ክርኢ ከለኹ they are so happy. Okay, ናይ 60 መዓልቲ ቻለንጅ ኣለና። ናይ 60 መዓልቲ ቻለንጅ ወሲደን ድሕሪኡ መፅአን ክዛረባኻ ከለዋ ኣነ እኮ ከምዚ ገይረ እኮ፣ ከምዚ ገይረ እኮ ሴቭ ገይረ፣ ከምዚ ገይረ እኮ ሴቭ ገይረ፣ ከምዚ ገይረ ሴቭ ገይረ። And then ፐርሰናል ብደገ ከዓ ዋን ቱ ዋን ገለ ክትረኽቦም ከለኻ እውን ብጣዕሚ ኢኻ ትሕጎስ። So we see the change. Mostly like 400 ይኸውን፣ 500 ይኸውን ወርሓዊ ናብ ናንሰንስ ዝኸይድ ገንዘብ ሴቭ ትገብር። So where do you got this money? Go to the stock market, my friend. That's blow your head. At least 400 500 እንድሕር ኣምፂና ንሕና ዋላ ኢንቨስት ኣይንግበር እንዶ በተን 12 ጀሚርናያ ሓንቲ ካምፓኒ ንበላ like 26% ተመላሲ ንበላ፣ then 1000 ትገብር ነርካ ንስኻ፣ then ድሕሪኡ 500 ሴቭ ዝገበርካ 1500 ንገብራ ኢና እዚኣ። 1000 እንዳገበርካ፣ look this፣ ን10 ዓመት ኬድካ 1000 እንዳገበርካ 12 መበገሲኻ ክንደይ ነይረን? Almost about 600K. Okay. ድሕሪኡ ባጀትካ ምስ ረኣይካ 500 ቅርሺ ምስ ረኸብካ እቲ 500 ቅርሺ ናብዚ ኢንቨስት ምስ ኣእተኻዮ ራእይዎ። እዚ 600,000 ዘሎ ናበይ ለውጢ ከም ዘምፃልካ ራእይዎ ኣሕዋት። Look this, 835, almost 1 ሚሊዮን ዶላር። Very true, not fake, not lie. ሓሶት ኣይኮነን። 26 መልስ Apple is doing that. Simple company ናይ ኣፕል ኢና ንጥቀም by the way. So please ኣብዚ ክብል ከለኹ ግን ናይ ስፐንዲንግ ክዛረብ ከለኹ ግን make sure sit with your wife, talk, understand እዚ ኩሉ ፕሮሰስ ማለት እዩ። So then ሻዱሻይ፣ ሕጂ ከምዚ ኣነ እንታይ ኢለኩም 200,000 ይኸውን ዳውን ኮይነ ዘለኩም፣ 200K ማተይ ፖርቶፎሊዮ ዳውን ኮይኑ ኣሎ። ኣብዚ ሰዓት እዚ ኢሞሽናል ትሬድ እንድሕር ገይረ እንተሸይጠዮ I'm losing my position ኣሕዋት። My position እየ ሉዝ ዝገብር ዘለኹ ኣነ። ስለዚ be careful። ነታ ቁፅሪ ሓደ ዝበልናያ ኣብዚኣ ዝበልናያ shift your mindset ዝበልናያ ነዚ ኦፖርቹኒቲ ተፈጢሩ ዝበልናያ ንጠንቀቕ። ኣብዚኣ ከምኡ ካየጋጥመና ብኢሞሽናሊ ናህና ስታክ ካይ ንሸጦ። ሕጂ ምናልባት ክንሸጦ ንኽእል ኢና። እታ ዋፊርካላ ዘለኻ ካምፓኒ ስቕ ኢላ ቁንቁል ኣፋ ትኸይድ እንድሕር ኮይና፣ ኦኬ፣ ቁንቁል ኣፋ ምኻድ እኮ ኩለን እኮ ቁንቁል ኣፈን ዝኸዳ ዘለዋ ደስ በለ ክትብል እንተለኻ፣ የስ፣ ናታ ፋንዳሜንታል ሕዝኒ ናታ ፋይናንሻል ስቴትመንት ናታ ፋይናንሻል ስቴትመንት ያሆ ፋይናንስ፣ look this, pick that። ኣብዚ ከድኩም type it, whatever company ደልዎ፣ ተስላ። What looks like fundamental ናታ? እዚ ፋይናንሻል ናታ እንታይ ኣብዚ ንህለኩም? What income statement, what balance sheet, what cash flow? Find out on here. እዚ if this company is ኣብዚ እንድሕር ኣዝዩ ኔጋቲቭ እንተ ነይሩ፣ ሕማቕ እንተ ነይሩ፣ let's say for example cash flow at the end of the day ክንከይድ ንኽእል ኢና። Cash flow ንኣብነት like 3.5 ቢልዮን፣ 3.5 ቢልዮን፣ 4.3 ቢልዮን፣ 7 ነጥቢ ገለ ቢልዮን ብላ ኣሎ። How about another company? Give me BBA. እስ ናይ ዝጥቀመላ ኣብ ክላስ። Okay, let's find this company. What happened this company? Financial and cash flow ናታ ንርአ። This company is negative. All right. ኣብዚ ግዜ እዚ ሪሰሽን ምውዳቕ ማርኬት እንድሕር ኣብነታት ይመፅእ ኣሎ ንፈልጥ ኣለና። This one of the companies could go, could be bankruptcy. So holy shit, this is negative 32 million, 22 million, whatever, 49 million negative. Yeah, of course. This is not a strong company. ኣብዚ ግዜ እዚ ክትግዛኣ ዘይኮነ፣ okay፣ ክህልዋ ክእል እዩ። መፅናዕቲ እንተጌርካ እዚ ተምፅእ ኣላ፣ እዚ ክትከውን ትኽእል እያ፣ ብዙሕ ነገር ክትዛረብ ትኽእል ኢኻ። ግን go and find out their financial, study all these three: income statement, balance sheet, cash flow of that company. Then emotional ካይንኸውን፣ ተጓይና ንኻይንሸጣ፣ ካብቲ ዘለና ፖዚሽን ንኻይንወፅእ። ኩሉ ሻዕ ወረን ባፈት ዝዛረባ እዩ። ሰባት ክፈርሁ ከለዉ ንስኻ ድፈር እቶ እዩ ዝብለካ። ንኣብነት ኩሉ ማርኬትና ፈርሂ ኣሎ ሕጂ። ንስኻ ደፊርካ እቶ፣ ተጠቃሚ ናይቲ ክትኮን ኣለካ። ኦ ተስላ was going 500 እኮ እዚኣ። ሰባት ክሕጎስ ከሎ ሽዑ እንታይ ኢና ከም ሓበሻ? ኦ ትኸይድ ኮላ፣ ትኸይድ ኮላ፣ ትኸይድ ኣሎ። Then ሽዑ ኢና ንሕና ሞር ገንዘብ ንገዝእ ብልምድና። No, that's the wrong way. That's not opportunity. Now is the opportunity. But now start recession ክመፅእ ይኽእል። We have to figure out ኣብዚ 2 ወርሒ 3 ወርሒ ክንመፅእ ኢና። So don't lose your position. ናትካ ዘለካ ኢሞሽናል ኮንካ ኣይትሽጥ እዩ። ፐርሰናል ኣድቫይስ ኣይኮነን። ሕጂ እውን ካልእ ኣብዚ ሰዓት እዚ እንታይ ክንገብር ኣለና? እዚ ኩሉ ማርኬት ክንርድኦ እንድሕር ኮይና ክንመሃር ክንክእል ኣለና። Invest in yourself, skills, knowledge. That is a lot of money ኣሕዋት፣ መዓት ገንዘብ እዩ። ሓበሻ ኤዱኬሽን ጥራይ ኣይኮነን ቤት ትምህርቲ ከፊቱ ዘሎ፣ ኩሎም ብዛዕባ ፋይናንስ ዝምህሩ ኣለዉ። Pick anybody ካብ ደስ ዝበለካ ካብዚኦም፣ ኣብኦም ተማሂርካ ኣብኦም ክድ። ናባና ጥራይ ምፃእ፣ ንሕና ናባና ክትኮኑ ኣለኩም ኣይንብልና። Just invest in yourself ክንብል ከለና go to anybody you know. Not only ብዛዕባ ስታክ ማርኬት፣ ብዛዕባ ሓበሻ ጥራሕ ይኮን፣ ጸዓዱ ዝምህሩ ኣለዉ። ክኸብረኩም እዩ ገንዘብ፣ ግን be careful። ኣሽሓት ክትከፍሉ ትኽእሉ፣ ክትከዱ ትኽእሉ፣ ክትመሃሩ ትኽእሉ። እታ ትምህርቲ ኩልና ኢና ተማሂርና፣ ንሶም ተማሂሮማ፣ ንሕና እውን ተማሂርና። እታ just እታ ቤት ትምህርቲ ትበሃል ግን። So anything you can learn። ብቋንቋኻ ንህለዉ ዝምህሩ ሓበሻታት፣ ብጻዕሪ ተደሊኻ ትመሃር። ንስራሕካ ዝኾነ ስኪልስ ከዓ ክትመሃር ትኽእል ኢኻ። You don't have to only invest in yourself ክንብልና how to your income grow ዝገብረሉ invest in yourself ማለት እዩ። ከመይ ጌርካ ኢኻ ናትካ ኣታዊ ዘለዎ ኣብ ዝዓብየሉ፣ እንተ ብስታክ ድዩ፣ እንተ ብቴክኒካል ከድካ ድኻ፣ እንተ ገለ ነገር፣ you gotta invest in yourself. Now is the time to see that. This is a big lecture ኣሕዋት። ማርኬትና ኣብዚ ነሩ S&P almost 10% down ክኸውን ከሎ ክትሪእዎ ከለኹም 56፣ 5600 ገለን ክህሉ ከሎ like 6100 ገለን ነይሩ። We got about 10% drop ክገብር ከሎ። Why the market is doing that? 503 ካምፓኒ እኳ እዮም almost like I can tell 8 9 trillion lose ገይሩ ኣለዉ። So now all this opportunity create ዝመፅእ ዘሎ፣ if you go, if you learn, if you know how the market works, you will create that. ካልእ the last number 8, this is the most important and then the enjoyable challenge ኢና ክንገብር ሕጂ ኣሕዋት ኣብዚ። So you need money, right? ካሽ የድልየካ ኢልና። ደስ በለ ማይንድሰተይ ኣነ ድልዊ ፀገም ኣይኮነን ኣይርብሸኒ ክትብል ትኽእል ኢኻ። Okay, then ሽዑ ኦ ደስ በለ ኣነ ሌቨሬጅ ክጥቀም ኣይክእልን እየ ኣነ ክትብለን ትኽእል ኢኻ። የብለይን ኣሰት ወይ ከዓ ገለ የብለይን ክትብል። Okay, then ሽዑ ዶላር ኮስት ኣቨሬጅ ክትገብር ትኽእል ኢኻ። ተሰማሚዕና ኢና ኣብዚ። Then delay ክገብር ይኽእል እየ ኣነ ክገዝኦ ዝሓሰብኩ ነገራት፣ ዋላ spend ክገብሮ ድዩ፣ ዋላ ክዳነይ፣ ዋላ ጫማይ፣ ዋላ ኮታስ ዝኾነ ነገር። ዋላ ሰለስተ ግዜ ኣርባዕተ ግዜ ትበልዕ እንተ ነርካ ክልተ ግዜ ብላዕ man። Like how to delay things ማለት እዩ። Like technically spending ማለት እያ። እዚ ኩሉ ክትገብሮ ትኽእል ኢኻ። Emotional ኣይኮንካን። Then ኣብ ነብስኻ invest ክትገብር ምዃንካ ፈሊጥና ኣለና። What can you do less? This is the most important. How many hours do you work, my friend? Tell me about it. ክንደይ ሰዓት ኣብ ሰሙን ንሰርሕ? ሓበሻ ኤዱኬሽን ኣብዚ ክምህረኩም እንዳመፀ minimum like ልዕሊ 10 ሰዓት ኢና ንሰርሕ ኢና፣ ብዘይካ ኣብዚ ዩቱብ ንገብሮ ማለት እዩ። ብዘይካ ኣብዚ ዩቱብ ንገብሮ ልዕሊ 10 ሰዓት ንሰርሕ ኩሉ ሻዕ፣ daily, 7 days a week, nothing። ሰንበት ዕረፍቲ የለ፣ ሰኒ ዕረፍቲ የለን። We are working always. That's our life. We enjoy, and then you too, you have to enjoy ማለት እዩ። So ንዝተወሰነ ግዜ extra hour ስፒክ ጌርካ extra money የድልየካ ኣሎ። እታ extra money ተምፅኣ invest ነዛ ዕድል ተኸፊታ ዘላ ኣብ መግበሪት እያ። 8 ሰዓት እየ ዝሰርሕ ኣነ፣ 40 ሰዓት እየ ኣብ ሰሙን እንድሕር ትብለኒ ሊኻ እየ baby, come on, like what you doing እየ ዝብለካ። ኦ ብሉኻ ገሊኦም ኪድ ደቀይ እኮ yeah, no full time ደቀይ ክትብል ትኽእል ኢኻ። Okay, በዓልቲ ቤትካ 40 ሰዓት ትሰርሕ ትኽእል እያ። That's fine. And then the more hours ምስ ደቃ spend ክትገብር ትኽእል እያ። But you are here. Why don't just work minimum about 60 to 80 hours a week? Then እታ 60 to 80 hours a week ተምፀን ዘለኻ ዋላ 80 double ሰዓት ንበሎ። እተን double ሰዓት let's say ንስኻ 5,000 እንድሕር ተእቱ ነርካ፣ another 40 ሰዓት እንድሕር ወሲኽካ፣ let's say ነርስ ትኹን ኢንጂነር ኩን ካልእ ስራሕ ዲኻ ኣናዲኻ፣ ኣነ እኳ ኩሉ ሻዕ ኣብዚ ካልኣይ ስራሕ እንድሕር ኮይኑ 1099 ዝህበኩም ድለይ እየ ዝብል፣ Uber, whatever፣ ምቕምቃም፣ like ዝኾነ ከታ ክእለት ዘለካ ባዕልኻ create ግበር። እታ extra ስራሕካ ተምፅኣ minimum ካብ 2,000 ስጋብ 3,000 ከተእትወላ ትኽእላ። Uber simple ክትእቱ ትኽእላ። ኣብ ስራሕካ እንድሕር ነርስ ኮንካ ንስኻ ኣርባዕተ መዓልቲ ሰሪሕካ ነርስ ኮንካ ወይ ከዓ ሰለስተ መዓልቲ ኢኻ ትሰርሕ ነርስ፣ 12 hour shift እያ፣ like ኣርባዕተ መዓልቲ pick ግበር instead of overtime ኣብኣ። I know overtime Trump is gonna do tax free ክገብሮ እዩ፣ ክንሪኦ ኢና ድሓን፣ ምስ ሕለፍዎ ኮንግረስ ክንመፅእ ኢና ድሓን። Why don't just Uber ኣልዒልካ why just can you make 2,000, 3,000 ክትገብር ኣይትኽእልን ኣብ ወርሒ? Yes, you can. ክትገብር ትኽእላ። Then your investment grow, you will see it in here. ባጀት ጌርካ 500 ምፂእካ ኣለኻ፣ 1,000 ትኸፍል ነርካ። ስለዚ ካብዚ extra time ከዓ ድሕር ኣምፂኻ ምስ ዝተወሰነ ግዜ ከይድካ almost 2,000 ንበሎ፣ እዚ your money 835 ቅርሺ ዘሎ፣ 835,000 ዘሎ፣ I'll sell this, you will have 1.3 million ማለት እዩ። 10 ዓመት ኣይክሰርሕን እየ ደስ በለ። You don't have to work 10 hours, 10 day, 10 years, like work at least 5 years. So ድሕሪኡ እዛ 2,500 ግን regular ክትከይድ ትኽእል እያ። ንምንታይ እንተልካኒ 5 ዓመት ተሰሪሕካ ሕጂ 2,500 invest እናገበርካ ወርሓዊ እንድሕር ክትከይድ ክኢልካ ንስኻ smart ኢኻ፣ ብጣዕሚ ኢኻ ብደቂቕ ትናበር። ክቡር ገዛ የብልካን፣ ኣዝዩ ሕሱር ናይ 200 ናይ 300 ኣለካ። More ገንዘብኻ invest ትገብር ዘለኻ፣ ንዝተወሰነ ግዜ ኢኻ ትኸይድ ዘለኻ። ድሕሪ 5 ዓመት እዛ ክልተ ስራሕ ከተቋርፃ ትኽእል ኢኻ። ንምንታይ መሲልኩም? እቲ ናትካ income፣ እቲ ናትካ ክፍሊት ክልዕል እዩ። Inflation ክልዕል ኣለዎ ኸዓ። ናትካ ክፍሊት ምስ ለዓለ ናትካ ወፃኢታት ብመጠኑ ከዓ ክትሕት እዩ ኣለዎ። ምክንያቱ ካልእ ኣይገበርካን ወይ እውን no business ገይረ፣ invest ገይረ፣ ገዛ ገዚአ ካልእ ተኮይኑ ካልእ ወይ ኢና you are doing something different ማለት እዩ። በዛ ዘለኻያ ግን ከይድካ ንስኻ ድሕሪ 5 ዓመት እታ ካልኣይቲ ስራሕካ drop ጌርካ simple እዘን invest እየን ስእልካ invest ክትገብረን ትኽእል ኢኻ። ምክንያቱ ናትካ payment ክውስኻ ስለ ዝኾነ እየን። Then within 10 years ጥሮታ ትወፅእ። Simple. You don't have to work anymore. So እዚ ሜትሪክ እዚ calculation እዩ፣ ካልእ ኣይኮነን። ንስኻ ግን ኣብዚ ክትገብሮ ዘለካ sacrifice ክህሉ ክኽእል ኣለዎ። Without any sacrifice you cannot do any change. ሕዝኒ፣ ለውጢ እንድሕር ትደሊ ኮንካ ንስኻ sacrifice እንድሕር ዘይብልካ ኮይኑ፣ ካይደቀስካ ትሓድር እንተዘይኮንካ፣ ደቂስካ እንድሕር 10 ሰዓት፣ 12 ሰዓት፣ 8 ሰዓት ደቂስካ ትሓድር እንድሕር ኮንካ፣ no way to change life። ሪስክ እንተዘይወሲድካ፣ no way to change life። Nothing to do a difference። So ዲፈረንስ ኣብ ህይወትካ ደሊ እንድሕር ኮንካ፣ ዲፈረንስ ግበር፣ ዝተፈለየ ግበር። ኣብርሃለ ወዲ ሓወቦይ፣ ኣነ ሰሪሐ ስቕ ኢለ ሰሪሐ ዝመፅእ፣ ኣነ ከምዚኣ ገይረ 4 ሰዓት ሰሪሐ ዝመፅእ ኣብዛ ደቂስ፣ ኦኬ፣ ክትነብር ትኽእል ኢኻ። You don't have to ናብዚ ንብሎ ዘለና ኺድ ኣይኮነን። ሙሉእ ዕድመኻ ግን ክትሰርሕ ኢኻ my friend። በቃ ኣየቋርፅን ህይወትካ፣ ኣብኣ ከላ ክትሰርሕ ኢኻ። ነዚኣ ግን ሾርት ክትገብራ ትኽእል ኢኻ። You can ቀልጢፍካ ጥሮታ ክትወፅኣሉ መልክዕ፣ you can do this። Or ሃብቲ ዓይነት ለውጢ ከርኢ የድል እንድሕር ኮንካ ከዓ you can do this። ንኣነስ እታ ዘለሃኒ ገዛ paid off ገብራ እየ፣ እነ ዘለዋኒ ንጥራተይ ገንዘብ ከዋህልል ኢልካ ከዓ ኣብ ሓፂር ግዜ ከዓ ክትገብራ ትኽእል ኢኻ። You can do this። ኤክስትራ ማይል ክትከይድ ክትክእል ኣለካ። ዓወት ዝበሃል ዘርእሰናይ ታዳሰስ ንፉዕ ጎያይ ይበሃል ምሽ ነይሩ ኣብቲ ግዜኡ። ንፉዕ ንክመፅእ ክንደይ ሓሊፉ ከም ዝመፅእ ኩልና ንፈልጦ ኢና። ክንደይ ግዜ ትሬን ይገብር ነይሩ ማለት እዩ። Why not ንስኻ ከምኡ ዘይኮንካ? ኦ ጊፍት እንድዩ ገለ፣ come on, work hard like him። እቲ ጊፍት ናይ ጊፍትን ሽዑ ክትሪኦ ኢኻ። I don't believe that ማለት እዩ። ስለዚ ኤክስትራ ማይልስ ክትከይድ ክትክእል ኣለካ። እንተ ኤክስትራ ስራሕ ድዩ፣ ለስ ኣዋር ናይ ስሊፕ ድዩ፣ እንተ ስኩል ኤዱኬሽን ዲኻ ስኪልስ ከተማዕብል፣ እንተ እንታይ ኢኻ ክትገብር፣ you need extra miles። 10 to 12 hours a day minimum ክትሰርሕ ክትክእል ኣለካ። Not personal advice። And times six ተጌርካ one day ዋላ ዕረፍቲ ውሰድ። Yeah, almost 72 ስጋብ 80 ኣዋርስ ትሰርሕ ኣለኻ፣ like a week ማለት እዩ። One day ዕረፍቲ ትወስድ ትኽእል ኢኻ፣ ፀገም ኣይኮነን። ደቂ ኣለዉኻ፣ ቆልዑ ኣለዉኻ፣ ከምዞም ደቅና ማለት እዩ። ሽዑ እቲ ዝተወሰነ ቻለንጅ ንነብስኻ፣ እታ ተወሰነ እታ ሓፃር ግዜ ነዛ ዘላ ንምጥቃም ማለት እዩ። ማለት እዚኣ እኮ ይተርክበልና እያ፣ ሕጂ እኮ ሕጂ ሰሪሕና፣ ሕጂ እቲና፣ it doesn't matter። ሕጂ ሰሪሕካ ዋላ ጥራይ ከድካ ተበገስ፣ ዋላ ብክቡር ግዛእ የድሓን ይምፃእ ጥራሕ። ምክንያቱ ከምዚ ኦፖርቹኒቲ እውን ድሓር ፅባሕ ንግሆ ክመፅእ እዩ፣ ፀገም ኣይኮነን። Then ሕጂ ስቕ ኢልካ ቢልድ እናገበርካዮ እንድሕር መፂኻ፣ ፅባሕ ንግሆ እንታይ ክትመፅእ ኢኻ? So ንስኻ ናይ ማርጅን ኦፖርቹኒቲ ክትረክብ ኢኻ። ሽዑ ገለ ገንዘብ እንድሕር ኣብኡ ንኣብነት ንበሎ 100,000 እንድሕር ክህልወካ ክኢሉ፣ 100,000 ይኾን ፖርቶፊልዮ ተሊካ፣ ኦ ገሊአን ካምፓኒ 100,000 ክንበካ ክብላኻ እየን። ኦ ገሊአን ከዓ ናይ 70,000 ክንበካ ክብላኻ ይኽእላ እየን። ኮላትሮል ሒዝካ። Then you can add it። ስማርት ተድሕር ኮንካ፣ be careful። Easy way, the next 2-3 years ጥሮታ ካዲ ካልእካ ትወፃሉ። So this is how you can do። እዚኦም ሸሞንተ ዝበልናዮም ኣብዚ ሰዓት እዚ ንሕና ገንዘብ ተዘይብልና እንታይ ከመይ ጌርና ገንዘብ ከነምፅእ ንኽእል፣ ናበይ ክንተዓፃፀፍ ንኽእል? We have to answer ourselves። Maybe ቁሩብ ኣትሪራያ ክኸውን ይኽእል እየ። ኣነ ዝገብሮ እየ ዛረብ ዘለኹ። This is what I do። So I'm just sharing፣ ናተይ ሸር ዝገብረኩም ዘለኹ። Like, please advice ትወስድለይ የብለይ። Yeah, like, I like Emma። By the way, Emma is good one። ክንድቲ ዕብየት ኣብ ነብስኻ ዝሰራሕካዮን ዝፀዓርካዮን ክትዓብን ትልወጥን። I like it። Thanks, Emma። So this is good። Yeah, ስለዚ create it ኩሉ ሻዕ ኣሕዋት። This is what we pay። እንታይ ከፊልና፣ እንታይ ሂብና፣ እንታይ ጌርና ኢና ክንፅበ ዝኾነ ነገር ናባና ክመፅእ እንድሕር ግን ከይሃብካ እንድሕር ትፅበ ኣሊኻ ሎተሪ፣ you are behind, my brother። Thanks, guys። But yeah, thank you, thank you። Yeah, not personal always advice ክትወስድላ ኣይደልን እየ። This is what I do። ናተይ እንታይ ገይረ፣ ኣነ I'm lining up things። ከም ዝበልኩኹም ብዛዕባ ናተይ እውን ዕለኩም ፀኒሐ። What I'm doing it, this is what I do it። Yes, focus, but still I'm working hard, my brother። I am to the end። All right, and then ኣብ ቀፃሊ እንታይ ኢና ክንርኢ? ፅባሕ ይኸውን ዘሎ ካልእ ቪድዮ ሒዝና ክንመፅእ ኢና። So ናይ ቅልውላው ናይ ማርኬትና ፅባሕ፣ by the way, CPI ዳታ ስለ ዘለና ፅባሕ ናይ CPI ብጣዕሚ most important መዓልቲ እዩ። So ፅባሕ ብዙሕ ኣይኮነን፣ ነዚ ናይ ዘለና ኩነታት ቁሩብ ዝህበና እኳ ኣይኮነን፣ ግን at least መንገዲ ኣለና። Where you go? Where is my calendar? Economic calendar. At least, yeah, Wednesday ጽባሕ እንታይ ንጽበልና? Consumer price index ብ0.5% ዕብየት ኣርእዩ ነይሩ ማለት እቲ ንሕና ንገዝኦ ንሽምቶ ኣብ ዝመጽእ ሕጂ ናይ ፌብርዋሪ ከዓ ብ0.3። That's good one. እዚ ካብኡ ንታሕቲ ተረኺብና our stock market gonna happy. And then CPI year over year ከዓ ብ3.0 ረኺብና ነርና፣ ሕጂ ከዓ 2.9 ንጽበ ኣለና። እዚ ካብኡ ንታሕቲ እንድሕር ረኺብና our stock market gonna happy. And then ንምንታይ እዩ ዝብሎ ከሎ ሃፒ መስልኩም? እዚ ካብዚ ረኺብናዮ ዘለና ሪፖርት ንታሕቲ እንድሕር መፂኡ ስታክ ማርኬትና ሃፒ ክኸውን እዩ። ንምንታይ? Look, the same effect. Stop sharing. Same effect ለውጢ ክርኢ ኢና። ኦኬ፣ ንሱ እንድሕር ለውጢ ርኢና፣ hey federals, what you doing? Come and rate cut. ምክንያቱ our market is always, I know our market ክብል ከለኹ ይፈትዋ ኣለኹም። May ንኣብነት ገና still rate cut ዋላ ሓንቲ የለን። 58 June is we still we have rate cut ማለት እዩ። So ናይ ፅባሕ ሪፖርት ናይዚ ዝበልናዮ CPI እንድሕር ካብ ትፅቢት ከምቲ ትፅቢት እውን ካብ ትፅቢት ንታሕቲ እንድሕር ረኺብና ኣብዚ ናምበር እዚ ምልውዋጥ ክንርኢ ኢና ኣሕዋት። ፅባሕ ሪፖርት ክንገብሮ ከለና ኣብዚ ሕዝዋ ናይ ፅባሕ። Look this, ኣብ ጁን ጥራሕ እዩ ሬት ካት ዘመልክተና ዘሎ። ጁን 53.2% almost 0.25 ሬት ካት ከም ዘለና። እንደገና two times rate cut ከዓ ካብ ኣብኡ ኣለና almost 50%። So እዚኣ 16.4 ኣላ። እዚኣ ክትቅየር ትኽእል እያ ናይ ፅባሕ እንድሕር ሪፖርትና ኣዝዩ ካብቲ ዘለዎ ንታሕቲ እንድሕር ኮይኑ። Maybe ዋላ ኣብ መይ እውን ክርኢ ንኽእል ኢና። ኣብ መይ 58.3 ዘላ እዚኣ ሃይ ክትከውን ትኽእል እያ ናብዚኣ። መይ no rate cut ንርኢ ኣለና ሕጂ። Maybe ኣብ መይ እውን rate cut ክንርኢ ንኽእል ኢና ማለት እዩ። So this is how we do. ፅባሕ ዝህበና ሪፖርት is very important. ምስ CPI ናህና ዝኸይድ እዩ። እንድሕር ፅባሕ lower እንተዘይረኺብና ኖርማል ተረኺብና ክላ ናይ ረሲሽን ዝበሃል ፍርሂ የለን። No more. እዚ ትማሊ ወይ ከዓ ሎሚ ፈጢርዎ ዘሎ ትራምፕ ናይ ኦፖርቹኒቲ ናይ ዕድል ናይ ምዕዳግ እዩ። So ግዜ ይሓልፈና ማለት እዩ። Thank you guys. All right, I'll see you. Oh, ኣነ እንታይ ዓይነት ብሮከር ትጥቀም? Okay, ሰለስተ ብሮከር ይጥቀም ኣነ። Fidelity, Webull and also M1 Finance. Fidelity and M1 Finance ናይ ሎንግ ተርም ጥቀመሉ ብሮከር እዩ። And then Webull ግን swing trade ዝገብረሉ እዩ። I have some in there too. All right. All right, guys, thank you. Thank you so much. Yeah. Thank you. Thank you, Emma ሓወይ. I love it. I love your input, by the way. Good job.